ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ርሑስ ሓድሽ ዓመተ 2021 ንመላእ ህዝቢ ኤርትራ ኣብ ውሽጥን ወጻእን ንምነ። ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ሃናጺ ርእይቶታት እናመስገና፣ ሕጂ እውን ዝያዳ ኣብ 2021 ሃናጺ ርእይቶታትኩም ንጽበ ኣሎና። ንሕጂ እምበኣር ከም መቐጸልታ ናይቲ ሳሕቲ እነቕርቦ ኣብ ፍሉይ ፍጻሜታት ናይ ስድራ ቤት ዘጋጥም ተርእዮታት ብዝምልከት ሕጂ እውን ሓደ ትሕዝቶ ከቕርበልኩም ተዳልየ ኣለኹ። ናይ ሕጂ ትሕዝቶ ከምዚ ኣብ ስእሊ እትርእይዎም ዘለኹም ኣቦን ውሉድን ኢኹም ትርእዩ ዘለኹም። እንታይ እዩ እቲ ፍልይነት? ባዕላቶም ከዕልሉና እዮም። እሞ መጀመርያ ርሑስ በዓል ሓድሽ ዓመት ንምነየልኩም። ኣሜን። ሕራይ። መጀመርያ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ሕራይ። ሽመይ ሃብተኣብ ገብረኣምላኽ እበሃል። ተወለድኩሉ ኣብ ኣባሻውለ ተወሊደ ዓብየ። ብናይ ዓይኒ ጸገም ካብ ተፈጥሮ ስለ ዝኾነ ኣብ ትምህርቲ እውን ክመሃር ኣይከኣልኩን። ሕጂ እቲ ጸገም ከም ሄሪዲቲ እዩ እንደ ኣነ ኣይርዳእካን እዩ። ተፈጥሮ ናይ ዓይኒ ጸገም ለ57 ዓመት ገይረ ኣለኹ ማለት እዩ። ንስኻ ጥራይ ዘይኮንካ ከም ዘተቕሶ ዝጸናሕካ እውን ኣሎ። እስኪ ብዝርዝር ግለጸልና እዚ ናይ ዓይኒ ጸገም ኣብ ስድራ። እወ፣ እቲ ናይ ዓይኒ ጸገም ካብ ወላዲትና እዩ ዝጅምር። ወላዲትና ለምለም ካሕሳይ እያ ትበሃል። ብኣይ ጀሚሩ፣ ድሓር እሳ ኣርባዕተ ጽጉማት ወሊዳ ማለት እዩ። ራብዓይ ኣነ ማለት እዩ። ናይ ዓይኒ ጸገም ማለት ድዩ? እወ፣ ናይ ዓይኒ ጸገም ወላዲትና ማለት እዩ። ሕጂ እሳ ከምኡ ኣርባዕተ ወሊዳ፣ ኣርባዕተና ኸዓ ናይ ዓይኒ ጸገም ዘለና ማለት እዩ። ንሕና ዝወለድናዮም ከዓ ኮታ ዘይተተንከፈስ የለን ክትብል ትኽእል ኢኻ። ኣብ ኣርባዕቴና ሲ ኩላትና ዳርጋ ተተንኪፍና ኢና። ሕጂ ኩሉ 13 በጺሕና ኣለና ማለት እዩ። 13 ኣባላት ስድራ ናይ ዓይኒ ጸገም ኣለኩም። እዋ። እስከ ኣዕልለና፣ ብኸመይ እዩ ዝጅምረኩም? ክጅምረኩም ከሎ ከመይ እዩ? ክስታይ እንዲ ከምቲ ኣቐዲመ ዝገለጽኩልካ ክስታይ እዩ እንዲ ናይ ኣምላኽ ዲኻ ትብሎ ናይ ክጅምረኩም ከሎ እቲ ምልክታቱ ማለት እዩ። ምልክታት ደኣ እሞ ንሕና ብቆልዕትና መቸም ኣደይ ትብለና ክሳብ 4 ወርሒ ገለ፣ ካብ 4 ወርሒ እዩ እቲ ጸገም ድመጽእ። እወ። ኣነ ግን ኣብ ውሉደይ ከም ዝረኣኹ ኣብ ኦልሞስት ኣብ 45 መዓልቲ ተኸሲቱ ናቱ። ምስ ተወልደ? ምስ ተወልደ ኣብ 45 መዓልቲ ተኸሲቱ። ዝኾነ ናብ እንዳ ሕክምና ከድና ተጓይና ተጓቢልና መቸም ተራእዩ ሓኪም ብቆልዑ ግድን ወዲ እቲ ለውጢ ክመጽእ እንተ ደኣ ኮይኑ ሲ ብቆልዑ መጥባሕቲ ክገብር ኣሎ ኢሎምና። ብቆልዑ መጥባሕቲ ጌርና ተጓይና ቢልና ኣብ ዓመትን 4 ወርሒ መጥባሕቲ ገይረ ማለት እዩ። ሕጂ ኣብ ውሽጢ ዓይኑ ሌንስ ኣሎ። ኣነ የብለይን ዋላ ሓንቲ። ምኽንያቱ ኣብቲ ዘይምዕቡል እየ ክስታይ ገይረ። ዘይምዕቡል ግዜ እዩ ነይሩ። እዋ። ናቱ ግን ኣብ ምዕቡል ቴክኖሎጂ ስለ ዝኾነ ገይሮምሉ ሌንስ ብኡ ሕጂ ብናቱ ሓገዝ ይመሃር ኣሎ ማለት እዩ ሕጂ። ሕጂ እቲ መጀመርያ ትርእዩ፣ ደሓር እዩ እናሰረጸ ዝኸይድ ዘሎ እዚ ናይ ዓይኒ ጸገም። እዋ። እዋ። ደሓር። ሕጂ ናተይ እኳ ምስቲ ዕቤቱ እውን ክትብሎ ትኽእል ኢኻ፣ ምስታ 57 ዓመት ገይረ ኣለኹ። ምስ ናይ ዕቤቱ እውን ተወሲኽዎ ክኸውን ይኽእል እዩ። ሕጂ ኣነ እሱ ንዓይ እሱ እዩ ዝመርሓኒ፣ ካባይ ከዓ እሱ ሓይሽ። ሓካይም ከ እንታይ ይብልኹም? ንኣብነት ከም ትብሎ ዘለኻ ኣብቲ ስድራ ቤት ተኸሲቱ ዘሎ እዩ። እንታይ ይብልኹም ሓካይም ከ? ሓካይም ዋላ ሓንቲ፣ እዚ ናይ ተፈጥሮ እዩ እዮም ዝብሉኻ። እወ። ዋላ ሓንቲ ናይ ተፈጥሮ እዩ ስለ ዝኾነ፣ ዋላ ሓንቲ ግበር ኣይከኣልን እዩ። ብሶም ሓኪም በቃ ብተፈጥሮ እዩ ዝብለካ። ሕጂ እዚ ወድኻ እውን ከም ዝሪኦ ዘለኹ ጸገም ከም ዘለዎ እውን ይፍለጥ እዩ። ናይ ዓይኒ መነጽር ገለ ከምኡታት ከ ዝሕግዝ ኣሎ ድዩ? መሓገዘ ዶ ከምኡ? ክሳብ ሕጂ እንታይ እዩ እቲ ጸገም? ሕጂ ቅድሚ ሕጂ ዶክተር ገነት ባዕላ ኣዚዛትሉ ነይራ እንድያ። ሕጂ እወ። ምስቲ ዓይኒ ሚስታግሚስ ዝበሃል ኣሎ ናይ ምንፍርፋር፣ እወ። ታሽሙ ስለ ዝኾነ፣ እቲ ኦኪያለ ብዙሕ ኣድማዒ ኣይኮነን እዮም ዝብሉኻ። ግን ገለ ገለ ንኽሕግዞ ሲ ተባሂሉ ሓደ ግዜ ጌርናሉ ኔርና መነጸር። እወ። ናይ ቁልዕነት ከኣ ኣጋጣሚ ክጻወት ገለ ሰይርዎ ማለት እዩ። ከቢድ እዩ። ንስኻ ካብ ቀደም ናይ ዓይኒ ጸገም ኣሎካ፣ ኣብ ውሉድካ እውን ክመርሓካ ክሕግዘካ እናተጸበኻ፣ ንሱ እውን ከምኡ ዓይነት ጸገም ክህልዎ ነቲ ወላዲ ኣዝዩ ከቢድ እዩ። እስከ ንዓኻ ክሳብ ክንደይ ኣብ ምንቅስቓስ ጸገም ይፈጥረልካ እዚ ናይ ዓይኒ ጸገም፣ ብፍላይ ኣብዚ እዋን እዚ? እወ፣ ማለትሲ ከቢድ እዩ። ኣነ ሕጂ ነብሰይ ከም ስንኩል ኣይፈልጣን እየ። ሕጂ ግን ቁሩብ እቲ ክብድ ዝብለካ፣ ተደፊኑ ስለ ዝኾነ፣ ድላይካ ክትጎይ ትኽእልን፣ ናብ ድላይካ ክትከይድ ኣይትኽእልን። ንዑ ብጽሑኒ፣ ንዑ ምርሑኒ፣ ንሱ ከማን ምርኩስ ኮይኑ ንኣምላኽ፣ ምስጋና ብጻሓዮ፣ እሱ ፈጢሩለይ ንዓይ ማለት እዩ። እምበር ከቢድ እዩ ብጣዕሚ። ብኸመይ ሓዳር ትመርሕ? እወ፣ ኣነ፣ ከምቲ ቅድም ኣቢለ ዝበልኩኻ፣ ቅድሚ ሕጂ፣ ንነብሰይሲ ከም ስንኩል ኣይቆጽራን እየ። ይጎይ፣ ይሰርሕ እየ ነይረ። ኣብ ሆቴላት እውን ይሰርሕ ነይረ። ኣብዚ ኦፊሰርስ ክለብ ዝበሃል ሕጂ ክለብ ደንደን ዘሎ ኣብኡ ይሰርሕ ነይረ። ኣብ ሕጂ እውን ቶፕ ፋይቭ ሆቴል ዝበሃል ኣብኡ ይሰርሕ ነይረ። ከም ስንኩል ኢለ ንነብሰይሲ ቆጺረ ኣይፈልጥን እየ። ሕጂ ግን እዚ ኣርባዕተ ሓሙሽተ ዓመት ግን ቁሩብ ዝብለካ ዘለኹ ክልቲኡ ዓይነይ ስለ ተደፈነ፣ ዋላ ሓንቲ ክገብር ኣይክእልን እየ፣ ክሰርሕ ኣይክእልን እየ። ግን፣ ሽጋር፣ ቶሪ፣ ጋዜጣ እንዳሸጥኩ፣ ዝናብ ደቀይ ሓዳር ይመርሕ ማለት እዩ። ተለልዮ ዶ እቲ ገንዘብ ንኣብነት? እወ፣ ደሓን እዩ። ሕጂ፣ ሳይዝ ስለ ዘሎ እቲ ገንዘብና ካብ 1 ናቕፋ ክሳብ 100 ናቕፋ ሳይዛት ኣሎ። እወ፣ ዓቐን። እወ፣ ዓቐን ኣሎ። ዓቐን ስለ ዘሎ፣ ብኡ ይፈልጦ ኣነ። ገለ ገለ ዝጠራጠሩ እንተኾይኑ ኸዓ፣ ሰባት ከዓ ርእየ ይብሎም፣ ዝወደይ ከዓ ኣሎ ምሳይ። እሱ ከዓ ይሕግዘኒ ማለት እዩ። ሕጂ፣ ፍጹም ብርሃን ኣይትርእን ኣለኻ ማለት እዩ። የለን፣ የለን። ሕጂ ብርሃን የለን። ሕራይ እምበኣር ናብ ወድኻ ክንሰግር፣ ዝወደይ መን ኢኻ ስምካ እስኻ? ኣነ ሽመይ፣ ሳይሞን ሃብተኣብ እየ ዝበሃል። ሕራይ ሳይሞን፣ ከመይ ኣሎ ኩነታት ናይ ዓይንኻ እስከ ንገረና? ሕጂ ከም ትርእየኒ ዘለኻ ዓይነይ ጽገም እየ። ብብሬል ኣብ ራህባታ፣ ቤት ትምህርቲ ዓይኒ ስውራን ኣብ ራህባታ 6 ዓመት ብብሬል ተማሂረ። ሕጂ ኸዓ ኣብ ቤት ትምህርቲ ኣርባዕተ ኣስመራ ጁኒየር ሻምናይ ክፍሊ እመሃር ኣለኹ። ሕጂ ትርእየኒ ኣለኻ ንዓይ? ቁሩብ። ቁሩብ። ሕጂ፣ እዚ ናይ ሳይትድ እዚ ዝጽሕፍዎ ብሬል ወጻኢ ተንብብ ዶ? እወ፣ ደሓን እየ፣ የንብብ እየ። ግን ቁሩብሲ ንዓይነይ ሃሳይ ስለ ዝኾነስ፣ ሳሕቲ እየ። የቐንዝወካ ዶ ወይ እንታይ ምልክታት ትስምዓካ? እንታይ ስምዒታት ትፈጥረልካ ሕጂ ክትርኢ ከሎኻ? ክትርኢ ክትፍትን ከሎኻ? እወ፣ ማለት ኣብ ቅድመይ ዘሎ ይርኤ። ቁሩብ ካባይ ርሕቕ ዝበለ ግን ምርኣይ የጸግመኒ፣ ቁሩብ የሸግረኒ። ሕራይ ሳይሞን፣ ክልቲኤን ሓደ ዓይነት ድየን? በበይነን ድየን? ቁሩብ ወላ ኣብቲ ክትርኢ ክትፍትን ከሎኻ? እወ፣ ክልቲኤን ሓደ ዓይነት እየን። ሕራይ። ክሳብ ክንደይ ሜትሮ ብንጹር ከተለሊ ትኽእል ሳይሞን? ማለት ክንድዚ እኳ ክብሎ ተዘይከኣልኩ፣ ኣብ ቅድመይ ዘሎ ክርኢ እኽእል እየ። ኣብ ጥቓይ ዘሎ ማለት እዩ። ካባይ ተርሒቑሲ ቁሩብ የሸግረኒ። ኣብ ግዜ ብርሃን፣ ኣብ ግዜ ጸልማት? ኣብ ግዜ ብርሃን ሓይሽ እምበር ኣብ ጸልማት ቁሩብ እጽገም እየ። መነጽር ገለ ትጥቀም ዶ? እወ፣ ተኣዚዝለይ ነይሩ ቅድሚ 6 ዓመት ኸውን። ግን ናይ ቁልዕነት ነገር ከም ዝቦይ ዝበሎ ክንጻወት ገለ ኣጋጣሚ ተሰይረ። ግን ተኣዚዛትልካ እያ? እወ፣ ተኣዚዛትለይ ነይራ። ስለምንታይ መተካእታ ዘይገበርኩም ሃብተኣብ? ክስታይ እቲ፣ ቁሩብ ጉብዝ ይብል፣ ልቢ ገብር ገለ እናበልናሲ ቁሩብ፣ ዕሽሽ ኢልናዮ። ድሓር ከኣ እቲ ዓቕምኻ ቁሩብ፣ እታ ቅድሚ ሕጂ ገዚኣ ነበርኩ፣ ሕጂ 3000 ሂበ ገዚአያ። ቁሩብ ሰባት ሓጊዞምኒ፣ 3000 ሂበ ገዚአያ። ካብኡ ንላዕሊ ግን ካብ ዓቕምኻ ንላዕሊ ስለ ማለት ልዕሊ ውሉድካ ዝኸውን ነገር የለን፣ ግን እቲ ግዜኻ ቁሩብ ኣይሓገዘናን። እሺ። ሕራይ ሳይሞን፣ እናበርትዓካ ድዩ ዝኸይድ ዘሎ? ለውጥታት ከመይ ተስተውዕለሉ ዓይንኻ? ከምዛ ዘላቶ እያ ዘላ፣ ማለት ለውጥስ ቁሩባይ ዋላ ሓንቲ የለን ለውጢ። ለውጥስ የለን። ትጻወት ዶ ምስ ኣዕሩኽትኻ? ዶስ ወላ ከመይ ኢኻ? ቁሩብ ክንድዚ ኣይኹን እምበር ክጻወትስ ቁሩብ እፍትን እየ፣ ድሌት ኣለኒ። ሕጂ ኣብ ኤለመንታሪ ከለና ኣብዚ ቤት ትምህርቲ ዓይኒ ስውራን ኣብርሃ ባታ ምስቶም ዓይኒ ስውራን ኩዕሶ ንጻወት ገለ ነይርና። እዚ ናይ ዓይኒ ስውራን ጎልቦል ዝበሃል ጸወታ እውን ነይሩ፣ ብድምጺ ናይ ኩዕሶ ማለት እዩ። ኣብኡ እውን ንጻወት ነይርና። ክሳብ ክንደይ ክፍሊ ኣብ ኣብርሃ ባህታ ተማሂርካ? ኤለመንታሪ ክሳብ ሓምሻይ ተማሂረ ኣብኡ። 5 ዓመት ምሉእ ኣብ ኣብርሃ ባህታ ተማሂርካ? ያ። ኣብኡ ክሳዕ 5 ዓመት፣ እታ ሻድሸይቲ ዝበልኩኻ ግን መለማመዲት ብሬል ስለ ዝኾነት፣ እወ። ምስኣ ሓዊሰያ። ስለዚ ሕጂ ብሬል መሊኽካዮ ኢኻ? እወ፣ ብመልከ መሊኸ። ኣበይ ትመሃር ኣለኻ ድሕሪ ብርሃ ባህታ? ሕጂ ኣብዚ ቤት ትምህርቲ ኣርባዕተ ኣስመራ ጁኒየር እመሃር ኣለኹ፣ ሻምናይ ክፍሊ። ብኸመይ ትመሃር ኣለኻ ሕጂ? ብብሬል ማለት እዩ? እወ፣ ብብሬል እንድየ ዝመሃር። ሕጂ ኣብኡ ከለውኒ ደቂ ክላሰይ ይሕግዙኒ እዮም፣ የንብቡለይ ካብ ሰሌዳ፣ ኣነ ኸኣ ጽሒፈ ንመምህረይ የርእዮ ማለት እዩ። ከመይ ካብ ትምህርቲ ክሳዕ ክንደይ ጸገም ይፈጥረልካ እዚ ናይ ዓይኒ ጸገም? እወ፣ ደሓን እዩ። ምስቶም ጥዑያት ክትጻወት ገለ ቁሩብ ኣሸጋሪ እዩ፣ ከቢድ እዩ። ሕጂ ደሓን እዩ፣ ኣብ ትምህርቲ እውን ክንድቲ ደኣ ይኹን እምበር ብዓቕመይሲ ይፍትን እየ። ንፉዕ ሳይመን። ገለ ዝተሓጋገዙኹም ኣለዉ ዶ እዚ ጸገማትኩም ኣስተውዒሎም? የለን፣ ክሳብ ሕጂ ብግሊ ዝፈልጡ ኣለዉ። ገለ ገለ መተዓብይቲ ድዮም ገለ ብግሊ ኸኣሲ ዝፈልጡ ኣለዉ፣ ዝፈልጡና ኣለዉ። ግን ቅድሚ ሕጂ ዝተገብረልና ሓገዝ ከም ዘለዎ እሞ ከምዚ ሓገዝ ንግበረሎም ገለ ኢሉ እዚ መጸና ሰብ የለን ክሳብ ሕጂ። ምንቅስቓስካ ርኢና ስለ ዘለዉ ምናልባት ከምኡ ክኸውን ይኽእል ይበልዋ። እወ፣ ብቲ ምንቅስቓስ ገላ ገለ ስለ ዝኾነ ኸዓ ምናልባት ምስ ከምኡ ክኸውን ይኽእል እዩ። ኣድማዒ ክሳይሲ ኣይረኸብናን ክሳብ ሕጂ ማለት እዩ። ሕራይ እሞ፣ ኣቶ ሃብተኣብ፣ ምናልባት ነዚ ናትኩም ጸገም ክከታተሉ ዝጸንሑ ተኸታተልቲ ኤሪትሪያን ሚድያ ኔትወርክ ደሃይኩም ክገብሩ ዝደልዩ ኣይሰኣኑን እዮም እሞ፣ እስኪ እንታይ ምበልካዮም? ኣብ ዝተፈላለየ ቦታታት ዝርከቡ ዝፈልጡኹም ክኾኑ ይኽእሉ፣ ቤተሰብ። ብመጀመርታ ንኹሎም ነዚ ሚድያ ኔትወርክ ዝከታተሉ ኩሎም መጀመርታ የመስግን። ካልኣይ ከኣ ንሕና ምስቲ ጸገምና ክሕግዘና ዝደሊ ሰብ ኣነ ኣለኹ ክሕግዘ ዝብል ሰብ እንተሎ፣ ቁጽሪ ቴሌፎነይ 07 16 51 13 እዩ። በዚኣ ቴሌፎን እዚኣ ክረኽቡኒ ይኽእሉ እዮም። ጽቡቕ። እሞ ክድውሉልካ እውን ተስፋ ንገብር። ብዙሓት ግዱሳት ኤርትራውያን ኣለዉ፣ ብፍላይ ጽጉማት ናይ ምሕጋዝ ድርኺት ዘለዎም ክድውሉልኩም ተስፋ ንገብር። ሳይመን፣ ንስኻ እውን ኣጆኻ ክትሓዊ ኢኻ። ኩነታት ኣዒንትኻ ተመሓይሹ ኣብ ዝለዓለ ደረጃ ክትበጽሕ ተስፋ ንገብር። እሞ ኣቶ ሃብተኣብ ኣዚና ነመስግን፣ የቐንየልና፣ የቐንየለይ፣ ክብረት ይሃበልና። ቃለ መጠይቕ ምግባርካ ብጣዕሚ የቐንየለይ፣ ንዓኻ እውን ከመስግነካ ይፈቱ፣ ኣብ ደቅኻ ርኸቦ እብለካ። Thank you።